ዜና እንሆ። ዜና ዘስማዓኩም ሹሻን ምስግና እየ። ብቐንዲ ኣርእስታቱ ክፍልም። ፕሬዚደንት ሃማደ ብምኽንያት ዝኽሪ ርብዒ ዘመን ኣዋጅ ቤጂን ናይ ጽሑፍ መልእኽቲ ሰዲዳ። ኣብ ንኡስ ዞባ ሰንዓፈ ንጽጉማት ዓይነታዊ ሓገዝ ተገይሩ። ኣዘርባጃንን ኣርሜንያን ህጹጽ ናይ ምቁራጽ ተኹሲ ስጉምቲ ክወስዳ ሩስያ፣ ኣሜሪካን ፈረንሳን ጸዊዐን። ፕሬዚደንት ትራምፕን በዓልቲ ቤቱን ብኮሮና ቫይረስ ከም እተለኽፉ ተቓሊሑ። ኣብ ዩክሬን ዝተኸስተ ሓደጋ ባርዕ መሮር ሰብኣውን ንዋታውን ክሳራታት ኣውሪዱ። ዜና ብዝርዝር። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋ ሚካኤል ብምኽንያት ዝኽሪ ርብዒ ዘመን ራብዓይ ሃገራዊ ዋዕላ ደቂ ኣንስትዮ ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ኣብ ዝተቓንዐ ኣኼባ ላዕለዎት ሰብ መዚ ናይ ጽሑፍ መልእኽቲ ሰዲዳ። ኣጀንዳ ደቂ ኣንስትዮ ብኣጠቓላሊ ገስጋስን ወሳንን መንገዲ ኣብ ኩሉ ንምስጓም ቅድሚ 25 ዓመታት ታሪኻዊ ኣዋጅ ከም እተመሓላለፈ ኣብ መልእኽታ ዝጠቐሰት ፕሬዚደንት ሃማደ፣ ማዕርነት ደቂ ኣንስትዮ ንምርግጋጽ ከምኡውን መሰላትን ክብረትን ናይ ነፍሲ ወከፍ ጓል ኣንስተይቲ ንምሕላው ኣብ ቤጂን ዝተኣተወ ዕቱብ መብጽዓ ንደቂ ኣንስትዮ መብጽዓ ጥራይ ዘይኮነ ራእይ ንህንጸት ዝሓሸት ዓለም ከም ዝኾነ ብምሕባር፣ ብዘይቲ ደረት ኣልቦ ዕቑር ዓቕሚ ደቂ ኣንስትዮ ዝረጋገጽ ሰላምን ዘላቒ ምዕባለን ከም ዘየለ ገሊጻ። ድሕሪ ኣዋጅ ቤጂን ብደረጃ ዓለም ምስቲ መብጽዓ ዝሳነ ምውሳን መደባት ጾታዊ ምዕሩይነትን ምሕያል ደቂ ኣንስትዮን ምድንፋዕ ቀረብ ኣገልግሎታት ትምህርትን ጥዕናን፣ ምቅላስ ዓመጽ ኣንጻር ደቂ ኣንስትዮ፣ ምግታእ ሃስያ ልምድታትን ዘዋጊ ሕግታትን ዘጠቓልል ኣብ ሃገራዊ ፖሊሲታትን ሕግታትን ምምሕያሽ ከም እተራእየ፣ እዚ ገስጋስ እዚ ግና ዘተባብዕ እኳ እንተኾነ፣ ካብ ዞባ ናብ ዞባን ካብ ሃገር ናብ ሃገርን ዘይምዕሩይን ውሱንነት ዘለዎን ስለ ዝኾነ፣ ባህጊ ኣዋጅ ቤጂን ብምልኣት ዘተገበረት እንኮ ሃገር እውን ከም ዘየላ ብምጥቃስ፣ ገና ሓያሎ ብድሆታት ተገቲሮም ከም ዘለዉ፣ እዚ ግን ነቲ ተወሳኺ ገስጋስ ንምርግጋጽ ዘሎ ሃረርታ ከቶ ክዓግቶ ከም ዘይግባእ ኣስሚራትሉ። ኣብቲ ጽሑፍ፣ ኣብ ኤርትራ ቃልሲ ንማዕርነት ደቂ ኣንስትዮ ወርትግ ዘይፍለ ኣካል ቃልሲ ንመሰል ርእሰ ውሳነን ህንጸት ሃገርን እዩ ዝበለት ወይዘሮ ተኽኣ፣ ኣብ ዝሓለፈ 25 ዓመታት ኣብ ምልዋጥ ሕብረተሰባዊ ልምድን ተግባራትን ርኡይ ገስጋስ ከም እተመዝገበ፣ ኩሉ ዓይነት ኣድልዎን ዓመጽን ኣንጻር ደቂ ኣንስትዮ ንምውጋድ ድማ ሕግታት ከም እተደንገገ ብምግላጽ፣ ሳላ ጽኑዕ መብጽዓ መንግስቲ፣ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ብሕጊ ከም እተኸልከለ፣ ምዕሩይ መሰል ተጠቃምነት መሬት ብሕጊ ከም እተረጋገጸ፣ ጾታዊ ምዕሩይነትን ምሕያል ደቂ ኣንስትዮን ድማ ኣብ ሃገራዊ ፖሊሲታትን ፕሮግራማትን ዝተወረቐ ምዃኑ ገሊጻ። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋ ሚካኤል ኣብ መወዳእታ፣ ኣዋጅ ቤጂን ክውን ንምግባር ደቂ ኣንስትዮ ኤርትራን ማሕበረንን ናይ ወትሩ ሓቀኛታት መሻርኽቲ ምዃኖም ኣረጋጊጻ። ኣብ 18 ምምሕዳራት ከባቢ ንኡስ ዞባ ዓዲ ቀይሕ ንልዕሊ 300 ነበርቲ፣ ከምኡውን ኣብነታውያን ሓረስቶትን ኣባላት ሓይልታት ምክልኻልን ኣብ መኸተ ኣንበጣ ዘተኮረ ስልጠና ተዋሂቡ። እቲ ብክልሰ ሓሳብን ግብሪ ዝተዋህበ ስልጠና፣ ባህርያት ኣንበጣ፣ ሜላታት ምንጻግ ጸረ ባልዕ መድሃኒት፣ ኣገባብ ኣተሓሕዛን ጽገናን መንጸጊ መድሃኒት፣ ከምኡውን ኣብ እዋን ምንጻግ ክግበር ዘለዎ ጥንቃቐታት ዘጠቓልል እዩ። ኣብ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ዓዲ ቀይሕ ክኢላ ምክልኻል በቑሊ ወይዘሪት ሙንታንዛ ስሙን ንኤሪና ኣብ ዝሃበቶ ሓበሬታ፣ ዕላማ እቲ ስልጠና ነቲ ሓሓሊፉ ካብ ጎረባብቲ ሃገራት ዝሰግር ዘሎ ዕስለታት ኣንበጣ ኣብ ሓጺር እዋን ንምቁጽጻርን ንምጥፋእን ከም ዝኾነ ኣረዲኣ። ኣገዳስነት ናይቲ ስልጠና ዝጠቐሱ ሰልጠንቲ ብወገኖም፣ በብከባቢኦም ዝኽሰት ወራር ኣንበጣ ንምምካት መሪሕ ግደ ከበርክቱ ዘለዎም ድልውነት ድሕሪ ምርግጋጽ፣ ኣብ ምቁጽጻርን ምጥፋእን ካልኦት ዓይነት ባልዓት እውን ተመሳሳሊ ስልጠናታት ክውደብ ተላብዮም። ኣብ ንኡስ ዞባታት ሓመልማሎን ሓልሓልን ሎሚ ዓመት ብዝነበረ ሓያል ዝናብን ወሓይዝን ተበላሽዩ ንምንቅስቓስ ተሽከርከርቲ ኣጸጊሙ ዝጸንሐ መስመራት መጓዓዝያን ቢንቶታትን ናይ ምጽጋንን ምስፋሕን ንጥፈታት ይካየድ ኣሎ። እቲ ዕማም መቐጸልታ ናይቲ በብእዋኑ ብህዝብን ኣባላት ሓይልታት ምክልኻልን ክሰላሰል ዝጸንሐ ማእቶታዊ ንጥፈታት ምዃኑ ኣመሓዳሪ ንኡስ ዞባ ሓመልማሎ ወይዘሮ ዓሻ ዓሊ ኖር ሓቢራ። በቲ ብኩባንያ ህንጻ ሰገን እናተመርሐ ኣብ መስመር ከረን ግዝግዛ ዝሰላሰል ዘሎ ብዓበይቲ ማሽነሪታት ዝተደገፈ ዕማም፣ ዛጊት ልዕሊ 23 ኪሎ ሜትር ተዛዚሙ ንተሽከርከርቲ ምቹእ ኮይኑ ከም ዘሎ ወኪል ኤሪና ገሊጹ። ብተመሳሳሊ ብሰንኪ ውሕጅ ኣብ መስመር ሓመልማሎ ሓልሓል ዝርከብ ጸበብቲ ቢንቶታት ሃስያ ስለ ዝወረዶ ነቲ ዝዓነወ ትሕተ ቅርጺ ምትዕርራይ ይግበረሉ ኣሎ። ምጽጋን ናይቲ መስመርን ቢንቶታትን ኣብ ማሕበረ ቁጠባ ህይወት ነበርቲ፣ ንግዳዊ ንጥፈታትን ልምዓት ጀራጅንን ዓቢ ኣስተዋጽኦ ከም ዘለዎ ኣብቲ ስራሕ ዝሳተፉ ዘለዉ ነበርትን ሞያውያንን ገሊጾም። ኣብ ንኡስ ዞባ ሰንዓፈ ጠዋሪ ንዘይብሎም 110 ጽጉማት ወገናት ዓይነታዊ ሓገዝ ተገይሩ። እቲ ብካቶሊካዊት ቤተ ክርስቲያን ሰበኻ ሰገነይቲ ዝተለገሰ ሓገዝ 86 ኩንታል እኽሊ፣ 4 ኩንታል ሽኮር፣ 4 ኩንታል ዓደስን 100 ሊትሮ ዘይትን ዘጠቓልል ኮይኑ፣ ኣብ ሓኪር፣ መጠራ፣ መነኮሴቶን ማእከል ከተማ ሰንዓፈን ከም እተዓደለ ወኪል ኤሪና ሓቢሩ። ክቡራትን ክቡራን ሰማዕትና፣ ዜና ውሽጢ ሃገር ኣብዚ ይፍጸም። ዜናታት ወጻኢ ድሕሪ ዝሓጸር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ብኽብሪ ዕድም። ዜና ወጻኢ ይስዕብ። ኣብ መንጎ ኣዘርባጃንን ኣርሜንያን ዝካየድ ዘሎ ምልውዋጥ ተኹሲ ትማሊ 2 ጥቅምቲ ንሓሙሻይ መዓልቱ ኣብ ዝቐጸለሉ፣ መንግስታት ሩስያ፣ ኣሜሪካን ፈረንሳን ህጹጽ ናይ ምቁራጽ ተኹሲ ስጉምቲ ክወስዳ ኣተሓሳሲበን። ሰለስቲኤን ሃገራት በብወገነን ኣብ ዘውጽኦ መግለጺ፣ ቱርኪ ኣብቲ ኩነታት ትገብሮ ዘላ ኣሉታዊ ተራ ደው ብምባል ዘላቒ ሰላም ኣብ ምምጻእ ክትተሓባበር እየን ጸዊዐን። እንተኾነ ግን፣ ፕሬዚደንት ቱርኪ ረሲፕ ጠይብ ኤርዶጋን ኣብ ባይቶ ሃገሩ ኣብ ዘስምዖ መደረ፣ ሩስያ፣ ኣሜሪካን ፈረንሳን ንዝሓለፈ 30 ዓመታት ነቲ ተኣፋፊ ዞባ ኣቓልቦ ነፊገንኦ ድሕሪ ምጽናሕ፣ ኣብዚ እዋን ከም ተሓለቕቲ ክቐርባ ከሕንኸን ከም ዝግባእ ብምጥቃስ ነቲ ጻውዒት ነጺግዎ ኣሎ። ፕሬዚደንት ኤርዶጋን ወሲኹ፣ ሰራዊት ኣርመንያ ካብ ኣከራኻሪ ዞባ ከይወጸ ዘላቒ ሰላም ክረጋገጽ ከም ዘይኮነ እዩ ኣነጺሩ። ሩስያ፣ ኣሜሪካን ፈረንሳን ኣባላት ናይቲ ጉዳይ ዞባ ናጎርኖ ካራባኽ ብሰላማዊ ዲፕሎማሲያዊ መዳይ መዕለቢ ንምርካብ ኣብ 1992 ዝተመስረተ ጉጅለ ሚንስክ ምዃነን ይፍለጥ። መንግስቲ ኣርሜንያ ምስቲ ጉጅለ መንጎኛታት ክተሓባበር ቅሩብ ምዃኑ ክገልጽ እንከሎ፣ መንግስቲ ኣዘርባጃን ግን ሰራዊት ኣርሜንያ ካብቲ ዘከራኽር ዞባ ከይወጸ ምቁራጽ ተኹሲ ከም ዘይፍጸም እዩ ኣነጺሩ ዘሎ። በዚ ድማ ግጭት ኣዘርባጃንን ኣርሜንያን ብቐሊሉ መዕለቢ ዝርከቦ ከም ዘይመስል ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ናይ ሰሜን ኣፍሪቃ ዑደቱ ብቱኒዝያ ዝፈለመ ጸሓፊ ምክልኻል ኣሜሪካ ማርክ ኤስፐር ትማሊ 2 ጥቅምቲ ናብ ኣልጀርያ ብምምራሕ ምስ ፕሬዚደንት ዓብደልማጂድ ተቡንን ካልኦት ላዕለዎት ሰብ መዚ እታ ሃገርን ብምርኻብ ኣብ ምዕዛዝ ክልተኣዊ ዝምድናታት ተዘራሪቡ። እቲ ላዕለዋይ በዓል መዚ ኣሜሪካ ኣብ ዝሃቦ ጋዜጣዊ መግለጺ፣ ሃገሩ ምስ ኣልጀርያ ዘለዋ ጸጥታውን ወተሃደራውን ዝምድናታት ንምዕዛዝ ድልውቲ ምዃና ብምሕባር፣ ድልዱል ዝምድና ክልቲኤን ሃገራት ንሰላምን ምርግጋእን ዞባ ሰሜን ኣፍሪቃ ኣገዳሲ ምዃኑ ኣረዲኡ። ጸሓፊ ጉዳያት ምክልኻል ኣሜሪካ ማርክ ኤስፐር ብ1 ጥቅምቲ ኣብ ቱኒዝያ ኣብ ዝገበሮ ናይ ሓደ መዓልቲ ምብጻሕ፣ ክልቲኤን ሃገራት ን10 ዓመታት ዝጸንሕ ወተሃደራዊ ውዕል ከም ዝኸተማ ይፍለጥ። ዝርዝር ናይቲ ውዕል እኳ እንተዘይተገልጸ፣ ክልቲኤን ሃገራት ኣብ ምምካት ግብረ ሽበራ ክተሓጋገዛ ምዃነን ተገሊጹ ኣሎ። ብዘይካዚ፣ ኣሜሪካ ንቱኒዝያ ኣጽዋር ክትሸጠላ ከም እትኽእል ግምታት ከም ዘሎ ይሕበር። ኣሜሪካ ኣብ 2015 ንቱኒዝያ ምስተን ኣባላት ኔቶ ዘይኮና ቀንዲ መሻርኽታ ከም ዝመደበታ ጸብጻባት ይጠቕሱ። እስራኤልን ሊባኖስን ኣብ መንጎአን ዘሎ ዶባዊ ምስሕሓብ ብሰላም ንምፍታሕ ከም እተረዳድኣ ተገሊጹ። ክልቲኤን ሃገራት ንዓመታት ዘከራኽረን ማያውን መሬታውን ዶባት ሰላማዊ ማዕልቦ ንምግባር እየን ብመንጎኝነት ኣሜሪካ ዝርርብ ከካይዳ ተሰማሚዐን ዘለዋ። ብመሰረት እቲ ዝተበጽሐ ኣፈናዊ ስምምዕ፣ ክልቲኤን ሃገራት ካብ 9 ጥቅምቲ ቀጥታዊ ዝርርብ ከካይዳ ምዃነን ተፈሊጡ ኣሎ። እቲ ስምምዕ ንዓሰርተታት ዓመታት ኣብ መንጎአን ዝጸንሐ ኩሉ መዳያዊ ዘይምቅዳው ንምህዳእ እወታዊ ተርኡ ክጻወት ትጽቢት ይግበር። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፐዮ ኣብ መንጎ እስራኤልን ሊባኖስን ዝካየድ ታሪኻዊ ክብል ዝገለጾ ርክብ ንክልቲኤን ሃገራት ናብ ርግወነት፣ ዕብየትን ብልጽግናን ዘሰጋግር ምዃኑ ገሊጹ ኣሎ። ማይክ ፖምፐዮ ብተወሳኺ፣ እዚ ስምምዕ እዚ ውጽኢት ናይቲ ን3 ዓመታት ብተዘዋዋሪ መንገዲ ክካየድ ዝጸንሐ ዲፕሎማሲያዊ ጻዕሪ ምዃኑ ሓቢሩ። ኣሜሪካ ነዚ ኣብ መንጎ እስራኤልን ሊባኖስን ተበጺሑ ዘሎ ምርድዳእ ኣብ ሸቶኡ ንምብጻሕ ጻዕርታታ ከም እተሕይል ኣፍሊጣ ኣላ። ፕሬዚደንት ዶናልድ ትራምፕን በዓልቲ ቤቱን ብኮሮና ቫይረስ ከም እተለኽፉ ማዕከናት ዜና ፕሬዚደንት ትራምፕ ኣብ ናይ ትዊተር ሕሳቡ ንዘስፈሮ ጽሑፍ ብምጥቃስ ኣቃሊሐን። ቀንዲ ተሓጋጋዚት ፕሬዚደንት ዶናልድ ትራምፕ ዝኾነት ሆፕ ሂክስ ብቕድሚ ትማሊ በቲ ቫይረስ ከም እተለኽፈት ድሕሪ ምርግጋጽ እዩ ፕሬዚደንት ትራምፕ ብዝተገብረሉ መርመራ ምስ በዓልቲ ቤቱ ከም እተለኽፉን ኣብ ነብሰ ውሸባ ከም ዘለውን ዝግለጽ ዘሎ። ይኹን እምበር መልከፍቲ ፕሬዚደንት ትራምፕ ንቡር ሃገራዊ ንጥፈታቱ ካብ ምስልሳል ከም ዘይዓግቶ ኣፍሊጡ ኣሎ። ኣባላት ቤት ጽሕፈት ዋይት ሃውስ ብኮሮና ቫይረስ ክልከፉ እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ ኣሜሪካ ኣስታት 7.5 ሚልዮን ሰባት ብኮሮና ቫይረስ ክልከፉ እንከለዉ ልዕሊ 210,000 ከም ዝሞቱ ይግለጽ። ብደረጃ ዓለም በቲ ቫይረስ ናይ ተለኽፉ ሰባት ቁጽሪ ልዕሊ 34 ሚልዮን፣ ናይ ዝሞቱ ድማ ልዕሊ 1 ሚልዮን በጺሑ ኣሎ። ህንዲ ኣብቲ እተመሓድሮ ክፋል ዞባ ካሽሚር ብዝተኻየደ ደብዳብ ከቢድ ብረት ብውሕዱ ሰለስተ ወተሃደራታ ከም እተቐትሉ ከሲሳ። በቲ ብ1 ጥቅምቲ ብፓኪስታን ከም እተኻየደ ዝተሓበረ መጥቃዕቲ ኣርባዕተ ኣባላት ሰራዊታ እውን ከም ዝቖሰሉ ዝሓበሩ ኣዘዝቲ ሰራዊት ህንዲ፣ እቲ ንዝተበጽሐ ስምምዕ ምቁራጽ ተኹሲ ዝጥሕስ ስጉምቲ ናብ ግጭት ዘምርሕ ተኹታኹ ስጉምቲ ክብሉ ገሊጾምዎ። እንተኾነ ግን መንግስቲ ፓኪስታን ነቲ ብህንዲ ዝቐረበ ክሲ ብምንጻግ ተመሳሳሊ ክሲ ደብዳብ ከቢድ ብረት ኣብ ልዕሊ ህንዲ ኣቕሪቡ። እዚ ሓድሽ ምዕባለታት እዚ ነቲ ተዛማዲ ሰላም ሰፊንዎ ዝጸንሐ ዞባ መሊሱ ከየጓሃህሮ ተሰጊኡ ኣሎ። ህንድን ፓኪስታንን ብዞባ ካሽሚር ንዘለወን ምትፍናን ብዲፕሎማሲያዊ ዘተ ንምፍታሕ ዘካየድዎ ተኸታታሊ ርክባት ውጽኢት ከም ዘይተረኽቦ እዩ ዝሕበር። ኣብ ዞባ ሉሃንስክ ምብራቓዊ ዩክሬን ብዝተኸስተ ሓደጋ ባርዕ መሮር ሰብኣውን ንዋታውን ክሳራታት ከም ዘውረደ ተቓሊሑ። ብመሰረት ጸብጻባት ሲቪላዊ ድሕነት ዩክሬን በቲ ዛጊት ጠንቁ ዘይተነጸረ ሓደጋ ባርዕ ብውሕዱ ትሽዓተ ሰባት ከም ዝሞቱ፣ 14 ካልኦት ድማ ከም ዝቖሰሉ ተገሊጹ። በቲ ሳልሳይ መዓልቲ ኣቑጺሩ ዘሎ ባርዕ ልዕሊ 9,300 ሄክታር ጫካታት ከም እተሃሞኸን ልዕሊ 22 ቁሸታት ብኣሉታ ከም እተጸልዋን ተሓቢሩ። ብጠቕላላ ልዕሊ 146 ሓደጋታት ባርዕ መሮር ተኸሲቱ ከም ዘሎ፣ 82 ካብኡ ድማ ኣብ ትሕቲ ቁጽጽር ከም ዝኣተወ ሰብ መዚ መጥፋእቲ ሓዊ ዩክሬን ኣፍሊጦም። መንግስቲ ዩክሬን ኣብ ምብራቓዊ ሸነኽ እታ ሃገር ዝንቀሳቐሱ ተቓወምቲ ሓይልታት ዘካየድዎ ደብዳብ ከቢድ ብረት ዘንቀሎ ክኸውን ከም ዝኽእል እኳ ይግለጽ እንተሎ፣ እቶም ተቓወምቲ ግን ነዚ ክሲ እዚ ነጺጎምዎ ኣለዉ። ናይ መወዳእታ ዜና፣ ኣብ ጫካታት ኣማዞን ናይ ብራዚል ዝኽሰት ሓደጋታት ባርዕ መሮር ኣብ ዝሓለፈ ትሽዓተ ኣዋርሕ ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብ13 ሚእታዊት ከም ዝወሰኸ ተገሊጹ። ኣብቲ ጫካታት ተኸሲቱ ዘሎ ሓደጋታት ባርዕ ኣብ ዝሓለፉ 10 ዓመታት ካብ ዘጋጠመ ተመሳሳሊ ሓደጋታት እቲ ዝኸፍአ ምዃኑ ብናይ ሳተላይት ስእሊ ተሰንዩ ዝተኻየደ መጽናዕቲ ሓቢሩ። ዝሓለፈ ወርሒ መስከረም ብሳተላይት ዝተወስደ ስእሊ ኣብ ጫካታት ኣማዞን ናይ ብራዚል ልዕሊ 32,000 ሓደጋታት ባርዕ መሮር ከም ዝነበረ፣ እዚ ድማ ካብቲ ናይ 2019 ብ61 ሚእታዊት ዝዘየደ ምዃኑ ተነጺሩ። ኣብ ዞባ ኣማዞን ካብ ዝሓለፈ ዓመት ኣዝዩ ዝደረቐ ወቕቲ ተኸሲቱ ከም ዘሎ ዝጠቕሱ ሞያውያን፣ እዚ ጠንቂ ናይቲ ሓደጋታት ክኸውን ከም ዝኽእል ይእምቱ። ጫካታት ኣማዞን ኣብ ምውሓስን ዕቃበን ስነ ህይወታዊ ብዙሕነት ዓለምና ብቐዳምነት ካብ ዝጥቀሱ ኣከባቢታት ብምዃኑ፣ ኣብኡ ዝወርድ ዕንወትን ብርሰትን ልዑል ኣህጉራዊ ኣቓልቦ እዩ ዝወሃቦ። ዝኸበርኩምን ዝኸበርክንን ሰማዕትና፣ ንስለ ምክትታልኩም ብምምስጋን ዜና ኣብዚ ይፍጸም።